بسم سلاسي بسم آب ووالد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስክላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኒዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ መጋቢት ዕለት 23 ቅዱስ ጊዮርጊስ ሊቀ ሰማዕታት بركة رديت نايلك سماعات قدس جيورجيس مسكلاتنا يكون آمين. سنكسار دسمع زنب فقر قويتا عبل بيعمب حالوان صلاتين ترى أنتن ناي قدسان دما يركب ذكريات صادق العالم يهلو ذكر ناي صادق نعلم يزنبر كاب كل فوق زبلك ترحنو نقدسان تمحسنو آمين. بسم آب ووالد ومنفس قدوس أهادو أملاك آمين. ولادي أملاك قدس رنجل مرام دي لسان عندي وتكونني ቅዱስ ዳንኤል ነቢይ ማለት ሓላፍነት ሓሊፉ ዝተሰወረ ምስጢር መጻእያት ገና ንመጻእ ዝኸውን ዝፈልጥ ሰብ ማለት እዩ። ሃብተ ትንቢት ናይ እግዚአብሔር ናይ ባህሪ ገንዘቡ ክኸውን ከሎ ንሱ ንዝፈትዎ ድማ ብጸጋ ይህቦም። እዚኦም ካብ ጎይታ ሃብተ ትንቢት ዝተውሃቦም ኣቦታትን ኣዴታትን ቅዱሳን ነቢያት ብምባል ይፍለጡ እዩ። ዘመነ ነቢያት ተባሂሉ ዝፍለጥ አቡሊ ኪዳን እንተኾነ ክሳብ ምጽአት ጸጉኡ እግዚአብሔር ንዝፈቀደሎም ኣይከልኦምን እዩ። ኣብ ማእከል ሐዋርያት በዓል ቅዱስ አጋቦስ ዝኣምሰሉ ነቢያት ነበሩ። ቅዱሳን ነቢያት ካብ እግዚአብሔር እናተላኣኹ ሰብ ምስ ፈጣሪኡ ንኽዕረቕ ይመኽሩን ይግስጹን ነበሩ። ካብቲ ጽቡቕ ሃይማኖቶምን ንጽህንኦምን ዝተለዓለ ንእግዚአብሔር ብዝተፈላለየ ኣርኣያን ኣምሳልን ርእዮሞ እዮም። እስመ በአንጽሖ መንፈስ ርእይዎ ነቢያት ለእግዚአብሔር ወተናጸሩ ገጸ በገጽ ከም ዝበለ ኣባ ሕርያቆስ ቅዳሴ ማርያም። ናይ ብዙሓት ነቢያት ፍጻሜኦም መከራ ምቕባል እዩ። ሓቂ ስለ ዝተዛረቡ ገሊኦም ብእሳት ገሊኦም ብሰይፊ ገሊኦም እውን ብመጋዝ ተፈቲኖም እዮም። ካልኦት ናብ ኣናብስቲ ክስንደው ከለው እቶም ዝተረፉ ከዓ ብእምኒ ተቐጥቀጡ። ስለዚ ከዓ መከረኦም ንቤተ ክርስቲያን መሰረት ተባሃለ። ጎይታ ከዓ ንደቀ መዛሙርቱ ካልኦት ደኸሙ ንስኻትኩም ብድኻሞም ኣተኹም ኢሉ ናይ ነቢያት መከራ ተዛረበ። ነቢያት ጎይታናን ኣምለኽናን መድሓኒናን ኢየሱስ ክርስቶስን ነዲኡ ድንግልን ንምርኣይ ብዙሕ ጸዓሩ ደለዩ እውን። ብዙሓት ነቢያትን ጻድቃንን ንስኹም እትርእይዎ ክርእዩ ደለዩ ከም ዝበለ ጎይታ ኣብ ወንጌሉ ሎሚ ግን ኣብ ሰማያት ጸጋ በዚሕሎም ክብሪ ተዋሂብዎም ሓሴት ይገብሩ ኣለው በረኻቶም ሕደረና። ቅዱሳን ነቢያት ብቐንዲ 15 ኣበው ነቢያት 14 ነቢያት 12 ደቂቀ ነቢያትን ካልኦት ነቢያትን ተባሂሎም ኣብ 4 ይክፈሉ። 15 ኣበው ነቢያት ዝበሃሉ ኣቦና ቅዱስ ኣዳም፣ ቅዱስ ሴት፣ ቅዱስ ሄኖስ፣ ቃይናን፣ መላሊኤል፣ ያሬድ፣ ሄኖክ፣ ማቱሳላ፣ ላሜህ፣ ኖህ፣ አብርሃም፣ ይስሐቅ፣ ያዕቆብ፣ ሙሴን፣ ሳሙኤልን እዮም። እቶም 4 ዓበይቲ ነቢያት ዝበሃሉ ከዓ ቅዱስ ኢሳያስ ልዑለ ቃል፣ ቅዱስ ኤርምያስ፣ ቅዱስ ሕዝቅኤልን ቅዱስ ዳንኤልን እዮም። 12 ደቂቀ ነቢያት ድማ ቅዱስ ሆሴዕ፣ ቅዱስ አሞጽ፣ ቅዱስ ሚክያስ፣ ቅዱስ ዮናስ፣ ቅዱስ ናሆም፣ ቅዱስ አብድዩ፣ ቅዱስ ሶፎንያስ፣ ቅዱስ ሃጌ፣ ቅዱስ ኢዩኤል፣ ቅዱስ እምባቆም፣ ቅዱስ ዘካርያስን ቅዱስ ሚልክያስን ይበሃሉ። እቶም ካልኦት ነቢያት ከዓ በዓል ኢያሱ፣ ሳምሶን፣ ዮፍታሄ፣ ገዴዎን፣ ዳዊት፣ ሰሎሞን፣ ኤልያስን ኤልሳዕን ካልኦትን እዮም። ነቢያት ብከተማ እውን ይከፋፈሉ እዮም። ናይ ይሁዳ ኢየሩሳሌም፣ ናይ ሰማርያ እስራኤል፣ ናይ ባቢሎን ኣብ ግዜ ምርኮ ተባሂሎም እውን ይጽውዑ። ብዘመን ኣከፋፈል ድማ ካብ ኣዳም ክሳብ ዮሴፍ ናይ ዘመን ኣበው ነቢያት፣ ካብ ሊቀ ነቢያት ሙሴ ክሳብ ነቢ ሳሙኤል ናይ ዘመን መሳፍንት ነቢያት፣ ካብ ቅዱስ ዳዊት ክሳብ ዘሩባቤል ዘለው ናይ ዘመነ ነገስት ነቢያት፣ ካብ ናይ ዘሩባቤል ሞት ክሳብ መጥምቀ ዮሐንስ ቅዱስ ዮሐንስ ዘለው ድማ ናይ ዘመነ ካህናት ነቢያት ይበሃሉ። ስለ ቅዱሳን ነቢያት ብውሕዱ እዚ ካበልና ናብ ናይ ዕለቱ በዓል ንመለስ። ናይ እግዚአብሔር ነቢይ ቅዱስ ዳንኤል
ቅድመ ልደተ ክርስቶስ 600 ዓመታት ኣከባቢ ካብ ዘርኢ ናይ ይሁዳ ነገስታት ተወልደ። ገና ብህፃንነቱ ናቡከደነፆር ንኢየሩሳሌም ኣቃጺሉ ነቶም ህዝቢ ማሪኹ ናብ ባቢሎን ከውርዶም ከሎ ምስኦም ወረደ። ካብ ህፃንነቱ ጀምሩ ብፍቕሪ ኣምላኽ ዝተኣስረ እዩ። ምስ ሰለስቱ ብፆቱ ኣናንያ፣ ኣዛርያ፣ ሚሳኤል ጾሙን ጸሎትን የዘውትር ነበረ። ኣብ ዘመኑ ከዓ ከምኡ ዝበለ መተርጉመ ሕልም ስለ ዘይነበረ ንወገናቱ ሞገሶም ነበረ። ንሓያል ንጉስ ናቡከደነፆር ወሲኽካ ናይ ባቢሎንን ናይ ፋርስን ነገስታት የኽብርዎን ይፈትውዎን ነበሩ። ቅዱስ ዳንኤል ብጥበብን ብሃይማኖትን ንናይ ኣህዛብ ኣማልኽቲ ሰዓሮም። ኣህዛብ ብተንኮል ናብ ውሽጢ ናይ ኣናብስቲ ጉድጓድ እኳ እንተኣተዎ እግዚአብሔር ግን ናይ ኣናብስቲ ኣፍ ዓፀወሉ። ንእምባቆም ኣምፂኡ ድማ መገቦ ምግቢ። ቅዱስ ዳንኤል ናይ ብሉይ ኪዳን ኣቡ ቀለምሲስ ይበሃል። ስለ ናይ ጎይታና ናይ ምድሓን ስራሕን ስለ ዳግም ምጽኣቱን ብግልጽ ተዛሪቡ እዩ። ሓረገ ትንቢቱ ድማ 12 ምዕራፍ እዩ። ዓቢ ነቢይን ጻድቕን ቅዱስ ዳንኤል እስራኤል ናብ ሃገሮም ክምለሱ ከለዉ ምስኦም ኣይተመለሰን። ንልዕሊ 70 ዓመታት ብጸጋ ትንቢት ነቢሩ ኣብኡ ኣብ ውሽጢ ባቢሎን ዓረፈ። ፈጣሪ ካብ በረኸቱ ንኹላትና ይዓድለና ኣሜን። በዚ ዕለት ክፉኣት ኣይሁድ ንናይ ክብሪ በዓል ቤት ንጎይታና ኣምላኽና ኢየሱስ ክርስቶስ ክቐትልዎ ኣብ ቤት ቀያፋ ተመኸሩ። ርህሩህ ኣምላኽ ካብ ክፉኣት ምኸርቲ ይሰውረና ኣሜን። መጋቢት 23 ዝኽበሩ ዓመታዊ ናይ ቅዱሳን በዓላት ድማ ነቢየ እግዚአብሔር ቅዱስ ዳንኤል ናይ ስሙ ትርጓሜ እግዚአብሔር ፈራዲ እዩ ማለት እዩ። ወርሓዊ በዓላት ድማ ልበ ኣምላኽ ቅዱስ ዳዊት፣ ቅዱስ ጊዮርጊስ ሊቀ ሰማዕታት፣ ቅዱስ ሰሎሞን ንጉሰ እስራኤል፣ ኣባ ጢሞቴዎስ ገዳማዊ፣ ኣባ ሳሙኤል፣ ኣባ ስምዖን፣ ኣባ ገብርኤል በረኸቶም ይሕደረና ኣሜን። ካብ ስንክሳር ካብ ቅዱሳን ፍቕሪ ኣይፍለየና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ ኣሜን። ዝወደቐ ዝነጠበ ካብ ኣናብባ ካብ ኩሉ ካብ ዜማ ካብ ቃል ካብ ፊደል ድማ ብኣፈ ቅዱሳን ትጓን መላእክቲ ተኣረመለይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሃበኒ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ኦ ማርያም ተጸጋ ምተወዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ እንቲያን ምህረተ ኩላ ምህረተ ምድር አቃዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ በክዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።